ኣብ ግዜ ጸታው ርክብ በቲ ዘለካ ዓቕን ጸታው ኣካል ወይ ድማ በቲ ዘለዎ ዓቕሚ ናይ ምጽናሕ ጸገም ከም ዘለዎ ዝኣምን እዚ ንዕኡ ብውሽጢ ዘፍርሖን ደሰክፎን እዩ سلام كمي تخونو كبرات خاتاتلتي أعاب زلخمو سلام وفقرني منيلكم لوم دما فولي حدش مدف حيزالكم متيلخو نسو دما دارقا كل ما ودات مالت 9% مالتيو بوشت أم زفرحهم جن دي زاربولو نجار كن ريئينا كني قلنا بزي channel حدش لسبات انت لأهاليهم سابسكرايب بمقبار نتانا يقاج الملكة حانساب بمتواق نتي ببجزي وزفنو فيديوهاتي دما بقليلو خطرخوات خليكم نحنا ديك آنستيو بزعبا ديك تبعتيو نفلت أو وحديو عندي أقداسي ويدما أولفي بسنا أمرون ود تبعتي بمصنع دقيق تعزبتي زحتت أغوشت أمزح زوا بأفهم زيوصوا جن كأز زسكفو من زفرح من مستيرالو نقابلنت إتعافك أريتي كيت قرفني نفسي جيجفو قرص إدما تبالاشيو كمزي عين السكفتاتات اتيازوف قروا قوال نخيت حرقو ميزارو بدو اتزاقرم مبزحتي اندك آنستيو تحاتيتن دك تبعتيو زيوصوا دفرحو مستير علو ومدو نزبل حتو دارقا خلن يبولو من إلن نسان زري أساب أي مالت حيال كلميين وطيو زكالاخل ويدما بحيلي بأمرو لعلي انزخونا سلازي مسلنا زفرحو من زسكفو من يلن إنا نبل نلو مجن دارقا مبزحتي دك تبعتيو بوشت زفرحو من زسكفو من كقلت لكمي مسايت انحو قداماي افتي بينهم كينهم زريقوا بزعبا سونتهم زسكفهم نجر الله دك انستيا ميچم كاب نسنت ادمي جميرن نتناتن سونت كاب تلمود زخونه اكلات غالانستيتي كوت ايدليان بزي اندما بمغبي بمنقسقاس نفس اندما بقصال زحلوا ازغن بدقي تبعتيو مسنريو زي سكفن زي شاقلن يزمسل يخون نمبر بوشطم نتي سروعن صبقن سونت كوننو بطعمي بوشطم دما يحالمو بفلاي كافتي زفرحومن زچنقومن كبدي مسجفيو كالا اي دما ناي فاينانس غداي ገንዘብ ካብቶም ቀንዲ ንሰብኣይ ዘቕስኖምን ርእሰ ተኣማምነት ዘምጽሎምን እዩ ካብ ግዜ ንስነታት ሒዞም ሙሉ ኣቃልዎም ናብ ገንዘብ ይገብሩ እቲ ዘገርም ዘፍርሖም ጉዳይ እንተ ደኣሃልዩ በቲ መጠን ገንዘብ ዘእተውዎ ብኡ መጠን ድማ ርእሰ ተኣማምነቶም ድማ ይዓቢ ብቁጠባ ትሑታት ምስኾኑ ብውሽጦም ንዓይደኣ መን ትደልየኒ ዝብል ዘፍርሖም ሓሳብ ኣለዎም እዚ ግን ጌጋ ተሓሳስባዩ ኩለን ኣዋልድ ገንዘብ ደልየነን ዝመጻ ክትብል ኣይትኽእልን ምናልባት እዚን ከምዚ ዓይነት ኣራራዳ ዘለወን ምስ እትላለዩ የብሉን ኢላ ምስ እትርሕቕ نعاخ ما زبلتيو مغنياتو نعاخات خوون سلازي كونت سالساي دما بزعوا قومتيو زخونه ودي بوشت زفرحو وي دما زسكفو حاطير وي دما كافت نورمال قومت ود تبعتاي كيتحت ايو ازي امجمريا نسنت زمعبلنا كاتيفا تحساسوايو زخونت قال نوح ود تدلي سلازي انا حاطير سلازخونكو ايدليانن ينزبل حدغنيا كاب حق يزرحق حساي اتحساسبا دما يوتو حنت قال حدا ودي نوح سلازخونه قطتا مسو فقري حزا مالت ايكونن ጥራይ መጀመሪያ ይስሕባ ክኸውን ይኽእል ገሊአኑና ለው አቁመት ዘይግደሳ مسحات ارتي አወዳት ክሳብ ሞት ዘፍቅራ ስለዚ እቲ ኩሉ ግዜ ብውሽጥ ዝሕዞ ወይ ድማ ዘሰክፎ ብዛዕባ ቁመት እዩ እዚ ግን በተሐሳስባ ዝቕየርዩ ቁመት አፍቅሪ ወሳነ ኣይኮነን ስለዚ በት ዘለካ ቁመት ብርእሰ ተኣማንነትካ ካብቶም ነዋሕቲ ትብሎም ሰባት ብደቂ አንስትዮ ተፈቃርን ተደላይን ክትከውን ትኽእል رابع عيد ما تصتاو ركبي اب غزي تصتاو ركب بتي زلكا عقل تصتاو اكل ويد ما بتي زلو عقم ناي مصنح صقم كم زلو زامن ازي نعو بوشتي زفرحون دسكفوني ازين ولا حدا دي زاربول وشت او فرحي ويد ما سكفتايو ازي امساي زلاك تقدفنيا اتي قصيلات مص زلاونكم وخغاطمني እንዳቦሉ بوشتم يفرحون يچنقون ازون مفتح زلو قدايو كمي غيركم نزي صقمات زي تفتحوا بزح فيديوهات سريح لكم الله كاو تمرتي بموساد كابزي شجر زدما كتقصو تخلو حمشاي دما كال ودي مصيو كمنطلني يزبليو ازيوم كنزيوم عينت سبات بوشطم مفرحن مسكافن اللوم እዚ ጸገም ከምዚ ጀመረ በኸመይ ከተረጋግጽ ትኽእል
ቅንኢ ጥርጣሬ ኣብ ልዕሊ ኣፍቃሪቱ ምስ ጅምር እዚ ብተደጋጋሚ ምስ ዝኸውን እምነት እውን እንዳጠፍዐ ምስ ዝኸይድ ሓደ ምልክት ናይዝዩ ነቲ ርእሰ ምትሓት ድማ ከጋድዶ ይኽእል ነብሶም ምስቶም ካልኦት ካባይ ጽቡቕ እዮም ዝብልዎም ብምንጽጻር ኣወዳት መጽኦም ንኣፍቃሪተይ ክወስድዎ እዮም ክምንጥሉኒኦም ብምባል ኣብ ቀጻሊ ፍርሕን ስክፍታን ድማ ይነብሩ እዚ ናይ ምጥርጣርን ዘይምእማንን ጉዳይ እዚ ግን ቦታ ኣለዎ ሓደ ግዜ ነቲ ኣፍቃሪትካ ጽቡቕ ጌርካ ትፈልጣ እንተዳ ኮይንካ እምነት ዘይብላ ምስትኸውን ወይ ድማ ዝረኣኻላ ነገር እንተሎ ምጥርጣርን ምቕናእን ዘሎ እዩ ተዘይኮነ ኣጸቢካ ውሽጣ ትፈልጣ እንተዳ ኮይንካ ከም ተፍቅረካ እውን ተኣምና እንተዳ ኮይንካ ነዚ ነገር እዚ ምግባር ኣገዳሲ ኣይኮነን ሻርሻይ ድማ እትዮም ስድራና ያተ ኣፍቃሪቱ ዘይፈትውዎ ኮይኑ ዝስምዑ እዩ ንሱ ዝሪኦ ፍሕሽው ዘይኮነ ገጽ ካብ ስድራ ቤታ ዝሪኦ እዩ በዚ ድማ ሓደ መዓልቲ ጸገም ዘምጽሉ ኮይኑ ይስምዖ ንዕኡ ኣይትኾነን ይኺ ከይብልዋ ወይ ድማ ኣመንጎኦም ኣትዮም ከይፈላልይዎም ዝፈርሕን ዝጠራጠርን ይኸውን ስለዚ ደቂ ኣንስትዮ ከምዚ ዓይነት ጸገም ዝህሉ ብግልጺ ምስ ኣፍቃሪኺ ክትዘራረብ ድማ ይግባእኪ ሻውዓይ ድማ መጀመርትኦም ኣብ ፍቕሪ ምዝኣትው እዩ መብዛሕትኦም ዘሰክፎም ኣብ ተመክሮ ዘይበጽሕዎ እቲ ኣጓል ከይትዕዘቦም እዩ መጀመርታ ዝጥቀምሉ ብዙሕ ከም ዝፈልጡ ብዛዕባ ዝምድና ድማ ብዙሕ ከም ዝረኣዩ ኮይኖም ክቐርብዋ ይፍትኑ እዚ ግን ዘሰክፍ የብሉን ብቕንዕና ንስኻ መሲልካ ምስ እትቐርባ ዋላ ንመጀመርታኻ ግዜ ምስ ጓል ትቐርበሉ ይኹን ብግልጽ ድማ ክትነግራ ይግባእካ በዚ ዓይነት ጠባይ እዚ ከተፍቅረካ ትኽእልያ ናጻነትን ርእሰ ተኣማንነትን ጌርካ ድማ ቅረባ ሻምናይ ድማ ናይ ሰውነቶም ጸጉሪ እዩ እዚኦም ኣብ ከባቢ ሕቆኦም ብብዝሒ ጸጉሪ ዝበቕሎም ሰውት ዘሰክፎምን ዘይደልይዎ ነገር እዩ ሰውነትካ ብጸጉሪ ምዝሽፈን ፍሉይ ነገር ገይሮም የርእይዎ እታ ዝዓበየት ተሰክፎምን ተፍርሖምን ድማ ጸጉሪ ናይ ርእሶም ዝኸይድ እዩ እዚያ ምብራህ ትብል ብውሽጦም ዝፈርሑላን ተጨንቆምን እያ ብፍላይ ድማ ነዊሕ ጸጉሪ ርእሲ ዝነበሮም እዚ ናይ ምብራህ መስርሕ ምስ ጀመረ የጨንቆም እሞ ናብ ዝተፋላለይ ሕክምና ሻምፖ ቅብኣት እንዳበሉ ብዙሕ ገንዘብ የውጽኡ ዜሮ ድማ ኣይሕግዝን ስለዚ እተን ኣዋልድ ነፍቀርትኽን እዚ ምስ ዘጋጥሞም ክስከፉ ከም ዘይብሎምን ዋላ እውን ብዘይ ጸጉሪ ጽቡቓት ምዃኖምን ከም ትፈትውኦም ድማ ንገሮም ታሽዓይ ድማ እታ ዝሓዝዋ ኣፍቃሪቶም ድሕሪ ባይታኣ እዩ ዘጨንቆምን ዘፍርሖምን ንኣብነት ክንደይ ዕሩኽ ነይሮም ክኾኑ ይኽእሉ ምስቲ ንሱ ዝሓዘና ዋልድ ከናጻጽረን ድማ ይጅምር ከምቲ ብዙሕ ንሱ ዘውፀና ዋልድ እሳውን ከምኡ ማዕሪኡ ምስ ብዙሓት ኣውዳት እንተወፅያ እዚ ብጋህዲ ዘይቅበሎ ነገር እዩ ኩሉ ግዜ ግን ይጥርጥር ከመይ ነይራ ትኸውን እዚ እውን ኩሉ ግዜ ብውሽጦም ዘፍርሖምን ድሕስቦምን እዩ ግን ኣይዛረቡሉን እዮም ወይ እውን በቲ ንሳ ዘለዋ ተመክሮ ንዓኣ ክኸውን ኣይበቅዕን ኣብዚኣ ግን ክትፈልጥዋ ዘለኩም እቲ ሕልፍ ህይወታ ናታ ሓሊፍ እዩ ነዚ ሕጂ ዘሎ ድማ ኣይውክልኒ ስለዚ ዝሓለፈ ህይወታ ረሳዕዮ ሕጂ ምሳይ ከመይ ያላበል ዓስራይ ናይ መወዳእታን ድማ ስምዒቶም ንምግላጽ ይፈርሕዮም ንኣብነት ክበኹን ክፈርሑን ከለዉ ክፍለጡ ኣይደልዩን ስምዒታቶም ብምሕባቕ ከም ዘይፈርሑን ከም ዘይበኹን ኮይኖም ክቐርቡ ይደልዩ እዚ ካብ ንእስነቶም ከለዉ ካብ ተዓባብያ ዝመጽዩ እቲ ኣተዓባብያ ክንታዩ ኣይትብከ ቆልዓ ኣይኮንካን ብተደጋጋሚ ወለድና ዝብሉና ማለት እዩ ወይ ድማ ኣይትፍራሕ ሰብኣይ እንዲኻ ስለዚ እዚ ማለት ሰብኣይ ክፈርሕን ክበክን ከም ዘይብሉ እዚ ዓይነት ኣተሓሳስባ ኣብ ርእሶም ስለዝስረት ከውጽዎ ድማ ኣይደልዩን እቲ ናይ ውሽጢ ስምዒት ንኸይወጽእ እንዳሓለኻዮ ምስ እትዓቢ ሓደ ናይ ሳይኮሎጂ ጸገማት ከምጽእ ይኽእል እዩ ተፈጥራዊ ኣብ ጓል ኣብ ወዲ ዝረአ እዩ ስለዚ ሰብኣይኪ ክበኪ ወይ ድማ ክፈርሕ ምርኣይ ተፈጥራዊ ነገር ስለዝኾነ ኣየገርምኪ ሰውት በዚ ከምዚ ዓይነት ስምዒታት ክፍለጡ ኣይደልዩን እዮም ስለዚ እንተ ደኣ ኽኢልኪ ብምዝርራብ ሰብኣይኪ ከምዚ ዓይነት ስምዒት ንኸውጽእ ክትድግፍዮ ትኽእል ኢኺ استفدتكم كبرات تخاتلتي نلومعنتي حيزي زمصاخ فيديو فتيكم تكونوا تسفا يقبر انت دا فتيكم لايك شير بمقبار نابي عرختم مال اخوا حطو رئيتو انت دا اهلكم اف كومنت تصحفوا لي افتا كاليتي فيديو كسام نراخب سلام وفقر معكم عدلي كغوبا والد